ኣብዚ ናይ ሰላም መድረኽ ገለ ሚድያታት ኢትዮጵያ ኤርትራ ከምቲ ኣብ ግዜ ሃይለ ስላሴ ዝነበረቶ ጠቕላይ ግዛት ወይ ከዓ ኣብ ክልል መሊስና ቀይሕ ባሕሪ እውን ኢትዮጵያ ክንቋፀሮ ኣለና። እዚ ከዓ እዩ ናይ ኢትዮጵያ ናይ ነዊሕ እስትራቴጂ ረብሓ ዝብሉ ዝተፈላለዩ ሚድያታት ኣብ ውሽጢ ኢትዮጵያ ጎስጓስ ክካየድ ይረአዩ እሞ እስኪ ድሕር ባይታ ናይዚ እንታይ እዩ? ሓሳብ ኣብ መድረክ ክዝረብ ፀኒሑሎ ከም በዓል ዶክተር ያዕቆብ ሃይለማርያም ዝኣመሰሉ ሰባት ካብ ወያኔ ድማ ከም በዓል ገብሩ ኣስራት ጀነራል ኣበበ ተክለ ሃይማኖት ወይም ጆቤ ተብሎ ተባሂሉ ዝፍለጥ ሰብ ካልእ ድማ ከም በዓል ጀነራል ጻድቃን ዝመሳሰሉ ሰባት ካልኦትም ናይ ፖለቲካ ሰባት ከምዚ ዝመሰለ ዘረባታት ክዛረቡ ይስምዑ እዮም። ከም ዝመስለኒ እዚኣ ሕቶ ተሃተኒ ዘለካ ብቀረባ ግዜ ሓደ መንእሰይ ጋዜጠኛ ዝተዛረቦ ዘረባ መሰረት ጌርካ ይመስለኒ ፅራፍ ግዜ ብዛዕባ እዚ ክዛረብ ይክእል። እቲ ወዲ ታምራት ነገራ ዝበሃል ወዲ ጋዜጠኛ ኮይኑ ኣብ ኢትዮጵያ ይሰርሕ ነይሩ። ሓደ ክልተ ግዜ ብኣካል ረኪበዮ ይፈልጠ ቀዳማይ ዝረከብኩ ኣብ ኢትዮጵያ ጋዜጠኛ ከለኳኒዮን ካለመጠይቅ ክገብረኒ ኣብ ኦፊስ መፅኡ ኣዘራሪበ እዮ ነይረ። ብዛዕባ የቡርቃ ዝምታ ትብል መፅሓፍ ምስተሓተመት እዩ ከዘራርበኒ መፅኡ። ካልኣይ ግዜ ድማ ዋሽንግተን ዲሲ ረኪበ እዮ ነይረ። ኣብ ዋሽንግተን ዲሲ እታ ጀሚላ እናት ትብል መፅሓፍ ክትምረቅ ከላ ኣብ ናይ ኦሮሞ ኮሚኒቲ ኣዳራሽ ሆል ኣብኡ መፅኡ ረኪበ እዮ ነይረ። ይሽተዓሊላ ነይርና እቲ ዘለናዮ ሓደ ሓደ ሓሳባት ኣምፅኡ ነይሩ። ብዛዕባ ኣቦ እዩ ኣሊልኒ ኣቦይ ኣብ ኣስዓበት ሞይቱሎ ተቀቲሉሎ ኣቦታትና ዝሞትሉ ቦታትና ሂወቶም ዝከፈልሉ ዕላማ ክንገድፎ ኣይንክእልን ውኢሉ ሃዲሩ ኤርትራ ናብ ኢትዮጵያ ትምለስ እያ ዝብል ዘረባ ተዛሪቡ ኣነ ዝበልክዎ ይዝከረኒ ኣቦካ ግዳዩ ኮይኑ ብጌጋ እዩ ሞይቱ ኣብ ኤርትራ መፅኡ ኣብ ዘይምልከቶ ይሓዝን ኣብ ኤርትራ ካብ 250,000 ስጋብ 300,000 ኢትዮጵያውያን ሂወቶም ከፊሎም ኣለዉ። ተጋጌ ዒላማ ሂወቶም ሓሊፉ ኣለዉ ተሳይሮ መፅኦም ኣለዉ። ናይ ኢትዮጵያ ሰራዊት ዝተሰፋረሉ ምክንያት ኤርትራውያን ፍሉይ ጀግንነት ስለ ዘለዎም ኣይኮነን። እቲ ዕላማ እቲ ህቶ ሓቀኛ ናይ ህዝቢ ህቶ ስለ ዝነበረ እቲ ወራር ሓይሊ ተሳይሩ ከይድሉ ኣቦካ ብሂወት ተዝነብር ምናልባሽ ናይ ኦሮሞ ጉዳይ ተቃለሰ ዝብል መልስ ሂበዮ። እቲ ወዲ ወርዩ ዳሃራይ ከም ዝሰማክዎ ከምዚ በቲ ህብረተሰብም ኣክብሮት ዘለዎ ሰብ ኣይኮነን። ድሕሪኦም ኣብ ሶሻል ሚድያ ዝፅሕፎም ነገራት ይከታተሎም ነይረ። ብዛዕባ ኣቦ ደጋጊሙ የልን ኣቦይ ተኣምራት ዝብል ሽም ዝሃበኒ ብህልሙ ኣብ ኣፋበት ከሎ ብህልሚ ርዩ ኣነ ተጠኒሴ ከለኩ ብህልሙ ርዩ ተኣምር ክንሰርሒ ናብዚ ኣዲ ኢሉ ስለ ዝሃሰበ እንድር ተወሊዱ ተኣምራት በልዎ ኢሉ ነደይ እዚ ስለ ዝነገራ ተኣምራት ተባሂለ ዝብል ከምዚ ናብ ቅልውላው ዝነበረ ናይ ውልቁ ዝዛረብ ዝነበረ ሰብ እዩ። ኣብ ህዝቢ ኦሮሞም ብዙሕ ኣክብሮት ኦሮሞ እየ ዝብል ኣብ ህዝቢ ኦሮሞም ብዙሕ ኣክብሮት ዝተዋሃቦ ስም ኣይኮነን። ኣብዚ ክዛረቦ ኣይክል እምበር ዝሃብዎ ሳጓ ብጣዕሚ ከምዚ ዝሕፍር ከምዚ ካብ ኣፉ ስረሳፍ ዝወፅእ ከምዚ ዓይነት ሰብ እዩ። ብዙሕ ሰልዲ ንዝሃቦ ናይ ፕሮፓጋንዳ ስራት ስራሕቲ ክሰርሕ ዝፀንሕ ሰብ እዩ። ብዙሕ ክንዛረበሉ ዝግባእ ሰብ ኣይነበረን። ኣጋጣሚ ግን እቲ ዘለዓላ ህቶ ናይ ወያኔ ክጉስጉስዋ ዝቀነዩ ህቶ ፍኑ ብዝኮነ መንገዲ ክዛረብ ከሎ ኤርትራውያን መን ምኳኑ ስለ ዘይፈለጡ ብዙሕ ኣቃልቦ ከም ዝሰሓበት ይርዳእኒ ኣሎ። ብዛዕባ እዚ ወዲ እንድሕር ኮይኑ ንዘራረብ ዘለና ኒድ ካብ ምግዳፍ ካብኡ ንላዕሊ ኣቃልቦ ክውሃቦም ዝክእል ከም በዓል ከዚ ናይ ፖለቲካ ሰባት ካብኡ ዝከፈ ነገር ክዛረቡ ፀኒሖም እዮም። ማለት ካብኡ ዝከፈ ከይኮነስ ኢንዳይሬክትሊ እቲ ጉዳይ ከልእልዎ ፀኒሖም እዮም። ስለዚ ሓድሽ ነገር ኣይተዛረበን ዋዋ ክትብል እዚኣ ጉዳይ እቲ ከም ኣብይ ጉዳይ ክንዛረበላ ንግባእ ኣይኮነን ኢለ የ ዝኣምን። ሓፈሻዊ ግን ብዛዕባ እዚ ጉዳይ ክንዛረብ ከለና
ካብ ሃፀይ ኃይለ ሥላሴ ስርዓት ድሪሁ ናይ ደርግ ሳልሳይ ድማ ናይ ወያኔ ስርዓታት ኣብ ህዝቢ ኤርትራ ብዙሕ ኩናት ኣካይዶም ህዝቢ ኣትስኦም ባህሪ ክቆፃፀሩ ደልዮም ስነ ኣእምራዊ ኩናት ይኹን ኩናት ፈቲኖም እዮም ተሳይሮም ወፂኦም ኣለዉ ኣይከኣሉን ሕጂ እንታይ ሓድሽ ነገር መፅኡ ከምዚ እዚ ጉዳይ ንፀራረበሉ ብዙሕ